سلام طعنان نخلكم تخاتلتي يكون ندابلكو نابناي لمعنت مدبي كاتو أبناي لمعنتي مدبي كم تلمود نعهم نتخاتلتي يمهريو إلى حسبكو مدب حيزالكم أمس إلخو ብዙሓት ሰባት ኣብ ዝገበርዎ ኩሉ ነገር ንምንታይ ከም ዝወድቁ ንምንታይ ከም ዘይሳኽዐሎም ይሓስቡ እዮም። ንስኹም ከ ሓደ ግዜ ሰባት ምስጢሮም ከዓቕቡ ስለ ዘይኽእሉ ጥራሕ ይወድቁ እዮም። እዚ ዘስሕቕ ይመስል እዩ ኮይኑ ግና ሓቂ እዩ። ኣብ ናይ ልማዓንቲ መደበይ ንሰብ ክንዛረቦም ዘይብልና 6 ዓበይቲ ምስጢራት ክንርኢና እስካብ ናይ መደበይ ፍጻመ ሓቢርኩም እንጽንሑ። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብርና ሕትት። መደብና ናብ ብዙሓት ኣሕዋትና በፂሑ ብዙሓት ሰባት ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራ ዝኾንኩምኒ እንዳመስገንኩ ናብ መደበይ ክምለስ። ሰባት ሓቀኛ ህይወቶም ካብ ምንባር ናይ ሓሶት ናብራ ክነብሩ ይረኣየሎ። ዓለምና ብእውያት ትምላእ ኣላ። ኣብ ቀውሲ ኮይና ንነብስና ምድማፅ ዘይሕሰብ ነገር እንዳኾነ ይርከበሎ። ንዓወት ተጠንቂቕና ጽዒርና ንምቕጻል ኣባና ጥራሕ ክሕብኡ ዘለዎም ምስጢራት ኣለዉ። እዞም 6 ዓበይቲ ሓሳባት ምፍላጥ ኣብ ዝተረፈ ህይወትና ካብ ስዕረት ንምንጋፍ ይሕግዙና እዮም። እቲ ቀዳማይ ውጥንካ ንሰብ ኣይትዛረብ። ኩሉ ሰብ ዝነብር ኣብ ጽቡቕን ኣብ ሕማቕን ናይ ህይወት መንገዲ እዩ። ውጥናት ነውፅእ ህይወትና ክነቕጽል ሰክሰስፉል ዝኾነ ናብራ ንምንባር እዩ። ሰባት በብመዓልቲ ውጥን የውፅኡ እዮም። ኮይኑ ግና ኩሎም ኣየሳኽዐሎምን። ውጥን ንናይ ሓደ ሰብ ዓወት ሰክሰስ ኣድለይቲ እዮም። ንዓኻ ናብ ዝሓሸ መንነት ናይ ምቕያር ሓይሊ ዘለዎም እዮም። ንዝተጋግየ ንዘይኸውን ሰብ ኣብ ውሽጥኻ ክትሕዞ ዝግበአካ ምስጢር ምዝራብ እንታይ ከስዕበልካ ከም ዝኽእል ክትግምቶ ቀሊል እዩ። ሕልምኻ ዕላማኻ ብጣዕሚ ትፈትዎ እንተኾይንካ ንቑሩብ ግዜታት ኣብ ውጥንካ ሱቕ ምባል ምረጽ። ውጥናትካ ንኹሉ ሰብ ኣይትዛረብ። ኣብ መበል ካልኣይ ንሪኦ ድማ ድኽመታትካ ጎደሎታትካ ንሰብ ኣይትዕልል። ብዝኾነ ይኹን ስራሕ ናብ ዓወት ንምብጻሕ ድኽመታትካ ከም ሰውነትካ ክትቕበልን ክትምሃሮምን ኣለካ። ንስምዒትካ ከመይ ክትገልጽ ከም ዘለካ ምፍላጥ ኣብ ናይ ህይወትካ ዕብየት እቲ ኣገዳሲ ጉዳይ እዩ። ተቐባልነትን ፍቕርን ንኽትረክብ ኢልካ ድኽመታትካ ጎደሎታትካ ንኻልኦት ሰባት ኣይትዛረብ። ብዙሕ ሳዕቤን ከምፀልካ ስለ ዝኽእል ሰባት ውዒሎም ሓዲሮም ብምፍላጥን ብዘይምፍላጥን ንድኽመታትካ ከም ንዓኻ መጉድኢ ክጥቀምዎ ስለ ዝኽእሉ ንስራሕኩም ስድራኹም ኮታስ ኩሎም ጠቐምቲ ትብልዎም ነገራትኩም ክተድሕኑን ተደሊኹም ድኽመትኩም ንሰብ ካብ ምዝራብ ክትቁጠቡን ክትርሕቁን ኣለኩም። ድኽመትኩም ንህይወትኩም ዝቆጻጸር ኣገዳሲ ሓሳብ እዩ። ስለ ዝኾነ ድኽመትኩም ሕብእዎም ኣብ በይንኹም ሓዝዎም። ኣብ መበል ሳልሳይ እንሪኦ ድማ ስዕረትኩም ፍሽለትኩም ንሰባት ኣይትዛረቡ። ስዕረትና ሓደ ግዜ ቀጻሊ ዕጫና እንታይ ክኾን እዩ ናብ ዝብል ስጋት የእትወና እዩ። ነዚ እዩ ድማ ኣብዝሓ ግዜ ንሰባት ክንዕልሎም እንተለና ጽቡቕ ስምዒት ዘይስምዐና ሜይቢ ዘምፀልና ቃንዛ ብምሕሳብ ወይ ድማ ከምዚ እዮም ኢሎም ብዛዕባና ናብ ዝኾነ ራእያ ንኽኣቱ ኣባና ብተዘዋወሪ ድማ ጸቕጢ ንኽሕድሩ ይገብሮም እዩ። ስዕረትኩም ፍሽለትኩም ንሰብ እንተዘይተዕልሉ የግዳስ ኣብ ቀጻሊ ንኽትመሃሩሎምን ተተግብርዎን ዝሓሸ ውፅኢታውያን ትኾኑ ኢኹም። ንሰባት ስዕረትኩም ፍሽለትኩም ክትዛረብዎም እንተለኹም ኩሉ ሻዕ ከም ትወድቁ ይሓስቡ እዮም። ስለ ዝኾነ ድማ ሰክሰስፉል ንኽትኮኑ ፈጺሞም ኣይፈቕዱልኩምን። ናብ ልዑል ደረጃ ናብ ዓወት ክትበጽሑ እንተለኹም ካብ ስዕረትኩም ወይ ድማ ፍሽለትኩም ከመይ ከም ዝተምሃርኩምን ከመይ ናብ ዓወት ከም ዝበጻሕኩምን ካልኦት ንኽመሃሩሉ ክተዕልልዎም ትኽእሉ ኢኹም። ንሕዚ ግና ኣብ ባዕልኹም ኢንቨስት ግበሩ። ንሰብ ኣይተዕልልዎ። ስዕረትኩም ፍሽለትኩም ኣብ በይንኹም ምሽጥር ጌርኩም ሓዝዎ። ኣብ መበል ራብዓይ ንሪኦ ድማ እቲ ቀጻሊ ምንቅስቓሳትኩም ወይ ድማ ኔክስት ስቴፕኩም ኣይትዛረቡ። ቀጻሊ ምንቅስቓሳትኩም ናይ ዓወትኩም እቲ ኣገዳሲ መፍትሕ እዩ። ኣብዚ ግዜ ሱቕ ምባል ኣገዳሲ እዩ። ሱቕ ኢልካ ቀጻሊ ምንቅስቓሳትካ ናይ ምግባር ልምዲ ይሃልኹም። ካብ ቀጻሊ ምንቅስቓሳትኩም ከትርፍኹም ካብ ዝኽእሉ ሰባት ንኽትርሕቁን ክትጥንቀቁን ስለ ዝሕግዘኩም እዩ። ኣብ መበል ሓምሻይ እንሪኦ ድማ ሚስጥራትኩም ንሰብ ኣይትዛረቡ። ኩሉ ሰብ ናይ በባዕሉ ዝኾነ ሚስጥር ኣለዎ። ነዞም ምስጢራትኩም ንኩሉ ሰብ ምዝራብ ድማ ንዓኹም ከዳኽሙ ክጎድኡ ዝሕግዞም ሓይሊ ምሃብ ማለት እዩ።
ውፅኢታውያን ሰክሰስፉል ሰባት ንብሎም ንምስጢሮም ብቐሊሉ ንኹሉ ሰብ ዝዛረቡ ኣይኮኑን፣ ክዛረብዎ እውን ኣይደፍሩን። ምክንያቱ እንታይ እዩ? እዚ ናይ ህይወቶም እተገዳሲ መፍትሕ ስለ ዝኾነ እዩ። ሓሻ ሰብ ግና ሚስጥር ኣይመርፅን። ኩሉ ሚስጥሩ ብቐሊሉ ንኹሉ ሰብ ይዛረብ እዩ። ሚስጥሩ ብምዝራቡ ጽቡቕ ዘሎ ግልፂ ኮይኑ መሓዙትን ኣዕርኽትን ዝሓዘን ዘፍረየን ይመስሎ ኮይኑ ግና ሓደ ኣገዳሲ ዓብዪ መፍትሕ ህይወቱ ኣሕሊፉ ይህብ ከም ዘሎ ኣይፈልጥን። ስለ ዝኾነ ኩሉ ሚስጥር ህይወትኩም ንኹሉ ሰብ ኣይተዕልልዎ። ኣብ መበል ሻድሻይን ናይ መወዳእታን ንሪኦ ኣብ በይንና ክንሕዞ ዘለና ኣገዳሲ ምስጢር ድማ ኣታዊኻ ክንደይ ከም ዝኾነ ንሰባት ኣይትዛረብ። መንቀኛን መታለሊ ሌባን ሒዙልካ ክመፅእ ስለ ዝኽእል ክንዲ ዝኣታወለኒ ክንዲዚ ሃፍቲ ኣለኒ ክትብሉ እውን የብልኩምን። ክነጠቓልሎ እንተለና ኣብ ናይ ልምዓንቲ መደበይ ንኻሊእ ሰብ ክንዕልሎም ዘይብልና ክንዛረቦም ዘይብልና 6 ኣገደስቲ ምስጢራት ርኢና ኣለና። እዘን 6 ምስጢራት ንኻሊእ ሰብ ምዝራብ ወይ ድማ ምዕላል ግድን እንተኮይኑኩም ግና ብጣዕሚ ንተኣምንዎ ሰብ ተጠንቂቅኩም ፈሊኹም ፈሊጥኩም ክኸውን ኣለዎ። ተዘይኮይኑ ንኹሉ ሰብ ነዘን 6 ምስጢራትኩም ምዝራብ ናብ ልዑል ደረጃ ወይ ድማ ናብ ዓወት ንኸይትበፅሑ ጎቲቱ ክሕዘኩም ዝኽእል ሕማቕ ልምዲ እዩ። ስለ ዝኾነ ነዘን 6 ነገራት ካብ ህይወትኩም ክተውግዱ ኣለኩም። እዘን 6 ኣገደስቲ ምስጢራት ኣብ በይንኹም ናይ መሓዝ ልምዲ ክተጥርዩ ኣለኩም። ነዚለ ናይ ልምዓንቲ መደበይ በዚ ክዛዝም ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓድሽ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካን ዝተፈላለዩ ናይ ፆታዊ ርክብ፣ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ክትኮኑናን ክተተባብዑናን ብኽብሪ ንሓትት። እዚ ቻነል ናይ ፆታዊ ርክብ፣ ናይ ጥዕና ከምኡውን ናይ ፍቕርን ናይ ሓዳርን ህይወት ኢንፎርሜሽን ዝርከበሉ ቻነል ስለ ዝኾነ ካብዘን ሓሳባት ማለት እውን ካብ ፆታዊ ርክብ፣ ካብ ጥዕና፣ ካብ ፍቕርን ክስርሕልኩም ትደልይዎ ዝኾነ ይኹን ሓሳብ እንተሃልዩ ኣብ ኮሜንት ክትገልጹልና ትኽእሉ ኢኹም። ዝበዝሐ ኮሜንት ርኢና እዘን ዝሓተትኩመን ሓሳባት ብመደብ ክነዳልወልኩም ኢና። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ከምዚ ዓይነት ጽቡቕ ትምህርቲ ንኽወስዱ ላይክ ሼር ምግባርኩም ይትረስዑ። ሓሳብ ርኢቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ርኢቶኹም ብኮሜንት ኣብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቐኒየለይ።